ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱመይ ኢብራሂም ሓሊ ካብ ጀርመን እዩ። ንሱ ንድሕረ ባይትኡ ዝምልከት ኣብ ኤርትራ እንዳ ዜና ይሰርሕ ከም ዝነበረን፣ ዝተፈላለዩ ንጥፈታት ኣብ ናይ ደለይቲ ፍትሒ እውን፣ ኣብ እንዳ ዜና፣ ኣብ ናይ ዜና ጨንፈር ኮይኑ ይሰርሕ ከም ዝነበረን ኣዕሊሉኒ ኣሎ። ዝያዳ ብዛዕባ ነብሱ ዕላል መላለዪ ክገብር ዕድል ክህቦ እየ። ናይ ሎሚ ዛዕባና ብዛዕባ ሱዳን እዩ። ኣብ ሱዳን ዘሎ ኩነታት እንታይ ይመስል፣ ዘለዎ ምዕባለታት ኣበይ ደረጃ በጺሑ ኣሎ፣ ኣብ ህዝቢ ዘለዎ ፈጢርዎ ዘሎ ሽግር፣ ፈጢርዎ ዘሎ ተጽዕኖ እንታይ ይመስል፣ ሓፈሻዊ ኣፍልጥኡ ክነግረኒ እዩ። ዕድመይ ኣኽቢርካ ስለ ዝመጻኻ ኣመስግነካ እብራሂም ሓሊ። ካብቲ ኣነ ዝበልክዎ ውስኽ ክተብለይ ንድሕረ ባይታኻ ዝምልከት ናባኻ ክገድፎ ማይክ። ሕራይ ፈለማ፣ ሽሻይ፣ ቀንየለይ ብጣዕሚ የመስግን እዛ ዕድል ብምሃብካ። ኣነ እብራሂም ሓሊ እበሃል። ኣብ ኤርትራ ድሕሪ ናጽነት እንዳ ዜና ሰርሕ ነይረ፣ ኣብ ኣገልግሎት ዜና ኤርትራ። ብድሕሪኡ እቲ ኩነታት ምስ ተፈጥረ እውን ኣብ ሰራዊት እየ ነይረ። ድሕሪኡ ከምዚ ንኩሉ ኤርትራዊ እጃሙ ከም ዝኾነ ንስደት ገጸይ ኣምሪሐ ኣብ ሱዳን ንሓጺር ግዜ ምስዘን ናይ ደለይቲ ፍትሒ ውድባት፣ 13 ውድብ ዝጥርንፍ ኣካል ኪዳን ዝበሃል ነይሩ። ምስኡ ሓጺር ግዜ ሰሪሐ። ብድሕሪኡ እውን ከከም ሰበይ ብመንገዲ UN ስደተኛ ነይረ፣ ንጀርመን መጺአ። እዚ ሻምናይ ዓመተይ ኣብ ጀርመን እቕመጥ ኣለኹ። ኣብ ገለ ገጻት ፌስቡክ ክነጥፍ። ወደሓንካ። የቐንየለይ። እንድሕር ዘየሸጊረካ፣ ንቁሩብ ንጥፈታት ናይቲ ኣብ ኪዳን ዝነበርካሉ ቁሩብ እንተትነግረኒ። ኦፍ ኮርስ፣ ካብታ ዝተሰማማዕናላ ኣርእስቲ ውፅእ ትብል ትኸውን እያ፣ ግን ቁሩብ እንተትነግረኒ ዝነበረካ ንጥፈታት፣ ናብ ኢትዮጵያ ምስ ተመለሱ ንሶም ከዓ ከምዘይተመለስካ ከዓ ክትነግረኒ ጸኒሕካ ቀደም ኣቢልካ እሞኒ፣ ንዐኣን ቁሩብ ትንክፍ ኣብለለይ እሞ ሽዑ ናብዚ ናይ ሱዳን ክንኣቱ። እንታይ ነይሩ መስለካ፣ እተን ውድባት ብዙሓት 13 ውድባት ኪዳን ዝበሃል ጠርኒፈን 13 ውድባት ኣብ ሓደ ቤት ጽሕፈት፣ ማእከላይ ቤት ጽሕፈት ኣብ ካርቱም ኣብ ሰሓፋ ዝበሃል ቦታ ገይሮም ነይሮም። ኣነ ከዓ ኣብቲ እዋን እቲ ኣባል ናይ ዲሞክራሲያዊ ውድብ ኤርትራ ዝበሃል መስፍን ሓጎስ ዝመርሖ ኣብኡ ተጸንቢረ ኣካሎም ነይረ። ምክትሉ ከዓ ማሕሙድ ኣሕመድ ነይሩ፣ ኣምባሳደር ናይ ኤርትራ ኣብ ቻይና ዝነበረ። ማሕሙድ ኣሕመድ ናብቲ ማእከላይ ቤት ጽሕፈት ኣብ እንዳ ዜና ንክነጥፍ ከም ወኪል ናይቲ ውድብ ኮይነ ኣብኡ ተሰዲደ። ኣብኡ ዜናታት ዘሎ፣ ጸብጻባት ዘሎ ኢልና ንሰርሕ ነይርና። ኣብቲ እዋን ሱዳን፣ መንግስቲ ሱዳን ምስ ኤርትራ ሕማቕ ዝምድና እዩ ነይርዎ። ስለዚ ነተን ውድባት ይድግፍ እዩ ነይሩ። እቲ ባጀቶ ካብኡ መጽእ፣ ቤት ጽሕፈታት ከፊቱልና፣ ብዙሕ ምንቅስቓሳት እዩ ነይሩ። ግን እቲ ምንቅስቓስ ኣብ ፖለቲካዊ መስርሕን ኣብ ዜናዊ መስርሕን ጥራይ ዝተሓጸረ እዩ ነይሩ ኣብ ሱዳን። ብዙሓት እዞም ሓለፍቲ ዓብደላ ኣደም፣ እዚ ሕሴን መሓመድ ዓሊ መራሒ ጀብሃ፣ ኣብኡ ኩሎም ኣብቲ ማእከላይ ቤት ጽሕፈት ዝተፈላለየ መንገዲ ንራኸብ ኢና ነይርና። እቲ ስራሕና ኣብኡ ኣብ ከምኡታት እዩ ዝነጠፈ። 2007 ገለ እዩ ነይሩ ኣብቲ እዋን እቲ። ብድሕሪኡ ናይ 2006 መወዳእታ። ብድሕሪኡ ኣብ ኤርትራ ምስ ሱዳን ብጉዳይ ምብራቕ ሱዳን ተሰማሚዖም እቶም ናይ መንግስቲ ሱዳን ኣብ ምብራቕ ዝነበሩ ብመንገዲ ኤርትራ ገይሮም ሰላም ገይሮም ንሱዳን ምስ ኣተዉ፣ እቲ ዝምድና መንግስቲ ሱዳን ግዴታ እዩ፣ መንግስቲ ሱዳን ነተን ቤት ጽሕፈታት ንክዓጹ፣ እንተ ብተበግሶኡ ድዩ እንተ ብጠለብ ካብ መንግስቲ ኤርትራ ተዓጽየን። እቲ ኣማራጺ ዝነበረ ኣብቲ እዋን እቲ እዘን ውድባት እዚአን ንኢትዮጵያ ንኸብርሓ። ልክዕ እዩ ከዓ ንኢትዮጵያ ገፀን ኣምሪሐን፣ ኣነ ካብቶም ተሓተትኩ ሰባት ንኢትዮጵያ ክኸይድ ኣይክእልን እየ። ፅቡቅ፣ ሕራይ። እዛ ኣርእስቲ እዚኣ ስፍሕ ምክንያቱ ዝበለት እዚ ግዜ ክንፈልየላ ኢና። በቃ ፅቡቅ። ምክንያቱ ኣብ ሱዳን እዩ፣ ኣነ ውልቃዊ ህይወተይ እየ ዘካይድ ነይረ። ኣብ ካልእ ንጥፈታትስ ኣይነበርኩን። ተረዲአካ። ሕጂ እዘን እቲ ኣብኡ ዝነበረ ንጥፈታት ናይ ደለይቲ ፍትሒ ከም ዛዕባ ክንትንክፎ ክንፍትን ኢና፣ ከም ግዜኻን ከም ፍቓድካን ካልእ ግዜ። ሎሚ ግን ከየንውሓልካ ግዜ መታን ናብታ ቀንዲ ዛዕባና ክንኣቱ ኢና። ናይ ሱዳን ንኣጀማምርኡ ዝምልከት ዘለካ ሓበሬታ፣ ዘለካ ፍልጦ፣ ዝነበረካ ትዕዝብቲ ክትነግረኒ። እዚ ኣብ ሱዳን ዘጋጠመ እኳ እቲ ነገሩ ካብ መጀመርያ ካብቲ ምልዕዓል ናይ ሰውራ ናይ ሱዳን ካብኡ ዝተበገሰ እዩ። እቲ ሰውራ እንዳፀዓቐ ምስ መፀ ነቲ ዝነበረ ስርዓት ንኽኣሊ እንዳፀዓቐ ምስ መፀ እዞም ሕጂ ኩናት ፈጢሮም ዘለዉ ክልተ ጀነራላት ኣብ ሱዳን ኣማራፂ ነበሮምን። እታ ሓንቲ ኣማራፂኦም ጎኒ ህዝቢ ኮይኖም ነቲ ዝነበረ ስርዓት ንምእላይ እዩ ነይሩ። ግን ብቕንዕናን ወይ ብእምነት ብመሰላት ህዝቢ ሱዳን ዘይኮነ ካብታ ስልጣን ክእለዩ ስለ ዘይደለዩ፣ ምክንያቱ ናቶም ጥቕምታት ናቶም ምስኡ ዝተኣሳሰር ምስቲ ስልጣን ምህላዎም ዝተኣሳሰር ነገራት ስለ ዝነበሮም ግድነት እዩ ነይሩ፣ ኣማራፂ ነበሮምን። ምክንያቱ ሰብ ብጃምላ እንዳሞተ ንሰራዊት ኣድሕኑኒ ኢሉ ኣብ ደገ ኣፍ ደገ መሪሕነት ሰራዊት ወይ ምክልኻል ሱዳን ኣብኣ ኮፍ ኢሉ ኣማራፂ ነበርን። እቲ ኣማራፂኡ ሓንቲ ኣምሲሉ ድዩ ኣሚኑ ድዩ ከይኣመነ ኣብ ጎኒ ሱዳን ደው ምባል። ግን እቲ ነገሩ ካብ መበገሲኡ ብእምነት መሰላት ህዝቢ ሱዳን ስለ ዘይኮነ ብዙሕ ግዜ ወሲዱ እንዳተናውሐ መፅዩ። 4 ዓመቱ እንዳተናውሐ ንግሆ ንግሆ ሓድሽ ስምምዕ፣ ሓድሽ መንግስቲ፣ ሓድሽ ገለ እንዳመፀ እታ ነገራ ኣብ መወዳእታ እዞም ክልተ ሰባት እዚኦም ክልተ ጀነራላት ካብ ስልጣን ኣይእለዩ ነይሩ። እዋን ክልቲኦም ተሰማሚዖም ኣብ ልዕሊ ህዝቢ ሱዳን ወይ ሰውራ ሱዳን ኣስካሕካሒ ዝኾነ ቅትለት ዝፈፀምሉ ነይሩ። ምክንያቱ ጥቕሞም ተኣሳሰረ እዩ። ኣብ መወዳእታ ግን እታ ነገር እንዳፀበበት እንዳፀበበት ምስ መፀት ናብ ነድሕዶም ክለዓሉ ጀሚሮም። ኣብዚ ናይ መወዳእታ ዝነበረ ቅድሚ እዚ ኩነታት ምብጋሱ እታ ሓንቲ ስምምዕ ነይሩ። ስምምዕ ብዓረብ እንታይ ይበሃል መስለካ? እቲ ስምምዕ الاتفاق الإطاري ይበሃል ወይ ዓንኬላዊ ስምምዕ። እዚ ነቲ መንግስቲ ናብ ሲቪል ንክቕየር ንሲቪል ንኸረክብዎ እታ ሓንቲ ኣፀጋሚትን ኣሸጋሪትን ዝነበረት እቲ الدعم السريع ብመሓመድ ሓምዳን ደጎሎ ወይ ሕምቲ ዝምራሕ ኣብ እቲ ሰራዊት ናይ ሱዳን ኣብ ምክልኻል ናይ ሱዳን ንክፅምበር ንክልቲኦም ንክፅምበር ኣብ ምፅምባር ዘባእስ ነገር ኣይነበሮምን። ኣብቲ ግዜ እዩ ነይሩ እቲ ፀገሞም። መራሒ ሰራዊት ሱዳን ቡርሃን 10 ዓመት ክኸውን ኣለዎ ምፅምባር እዚ ብዝብል ኣብዚኣ ፍሕፋሐ ፈጢራ። እዚ ፍሕፋሐ እዚ እንዳፀበበ እንዳገፍሐ እንዳገፍሐ እቲ ጋግ ኣብ መንጎኦም ኣብዚ ሕጂ ዘለዎ ደረጃ ክበፅሕ በቒዑ ማለት እዩ። ሓንቲ ኣማራፂ ናይ ባይታ እንታይ ንምባል እየ፣ እተን ፖለቲካውያን ውድባት እውን ዳርጋ ተረአን ሃሲሱ። ሕጂ እቲ ነገር እቶም ክልተ ጀነራላት ጥራይ እዮም እቲ ጉዳይ ሱዳን ተቆፃፂሮሞ። እቲኦም ታርኦም ሃሲሱ፣ እዚኦም ግን ሰብ ብረት ስለ ዝኾኑ ኣማራፂ የብሎምን፣ ክሰማምዑ ስለ ዘይከኣሉ እታ ሓንቲ መፍትሒ ኣብ ብረታዊ ውግእ ኣትዮም እታ ሓንቲ እንኮ መፍትሒ ኣብ ኢዶም ዘላ እሳ እያ። ምክንያቱ እቲ ካብ ስልጣን ክእለ ይደልን እዩ፣ እዚ ካብ ስልጣን ክእለ ይደልን እዩ። ኣብ ደይ ምትእማን ደረጃ እዮም በፂሖም። ኣብዚ ክበቅዕ ክኢሉ ማለት እዩ። ሕጂ እቶም ፖለቲካውያን ሓይልታት እቲ ድምፆም ወይ እቲ ሓይሎም ሃሲሱ ክትብለን ፀኒሕካ፣ እቲ ህዝቢ ኸ ከመይ ኣሎ ሕጂ? እቲ ህዝቢ ከመይ ኣሎ? ናይ ሕጂ ዘይኮነሲ ቅድም ኢሉ ቅድሚ እዚ ኩናት ቅድሚ እዚ ውግእ ሓድሕድ ምጅማሩ እንታይ ተራእዩ ነይርዎ? ነቲ ናቶም ስልጣን፣ ነቲ ፖለቲካዊ ኩነታት፣ ነቲ ናይ ሃገሩ ኩነታት ንምትዕርራይ እንታይ ተራ ነይርዎ? እንታይ ተራ ክፃወት ፀኒሑ? ንስኻ ከመይ ትገልፆ? ህዝቢ ሱዳን እወ፣ ህዝቢ ሱዳን እንታይ ይመስለካ? ፈለማ እቲ ምፍሕፋሓት፣ ኩናት፣ ፀገማት ኣብ ሱዳን ሓድሽ ነገር ኣይኮነን። ቀደም ጉዳይ ናይ ደቡብ ሱዳን ነይሩ። ከይዱ ከይዱ ክሳብ ምፍንጫል 2011 ናብ ምፍንጫል በፂሑ፣ ሃገር ንበይና ኮይና። እቲ ፀገም ኣብቲ ጫፋት ናይ ሱዳን መሊኡ እዩ ነይሩ። ኣብ ዳርፎር 2003 ዝተጀመረ ኩናት ነይሩ። ብሰንኩ መንግስቲ ኣልበሺር ነዚ ሕጂ ዘሎ ሓይሊ ንክምስርት ተገዲዱ። ብዙሕ ግፍዕታት እዩ ተኻይዱ። ብዙሕ ወፅዓን ፀገማትን ኣብ ሱዳን መዋእል ገይሩ እዩ። መዋእል ነይርዎ እዩ። እቲ ፀገም ነይሩ፣ ግን እቲ ማእከል ወይ ማእከልነት ሱዳን፣ ዋና ከተምኦም ካርቱም እዛት ኣይፈልጡ። መዋእላ ሰላም ትነብር ነበረት ከተማ እያ። ዝከረኒ ሓንቲ ፀገም ዘጋጠመት 2008 ብኸሊል እብራሂም ዝምራሕ ናይ ዳርፎር ኣንፃር መንግስቲ ብጦፍ ዝኾና መካይን ብሰራዊቱ ካብ ዳርፎር ተበጊሱ ንካርቱም ኣትዩ ነይሩ። እቲ ጉዳዩ ኣይተዓወተን። እዛ ሓንቲ ተራእየት ኣብ ሱዳን እዚኣ እያ ነይራ። እቲ ህዝቢ ገና ኣብ ከምዚ ሕጂ ዘለዎ ኩነታት ከይበፅሐ መንግስቲ ተቆፃፂርዎ እቲ ጉዳይ ማለት እዩ። ሕጂ ግና ካብ 2019 ሓመድ ሓምዳን ደገሎ ምስ ሰራዊቱ ብውሽጢ ካርቱም እዩ ዘሎ። ኣብዘን ኣርባዕተ ዓመታት ኣስታት 35,000 ዝኾኑ ሰራዊት እዩ ከቲቡ ምስቲ ዝነበሮ ተወሳኺ። ምስኡ እውን እቲ ዝምድና ናይ ዲፕሎማሲ ዝምድና ናቱ እንዳሰፍሐ ከይዱ። እታ ሓንቲ ቀደም ጀንጀዊድ እንዲዮም ዝበሃሉ ነይሮም። ሕጂ ዳዕም ሰሪዕ ወይ ቅልጡፍ ረድኤት ዝበሃሉ ሽም ቀይሮም ኣለዉ። ናብ ትካል እያ፣ ናብ ሓያል ትካል እያ ተቐይራ። ኣማኸርቲ ዘለዋ፣ ዲፕሎማሲ ዘለዋ፣ ዝምድናታት ዘለዋ፣ ብቐሊሉ ትእለ ሓይሊ ወይ ከም ተቃዋሚ ሓይሊ፣ ተቐናቃኒ ማእከላይ መንግስቲ ሓይሊ ኣይኮነን። ምስኡ እቲ ዝገደደን ዝኸፍአን ከዓ ኣብ ውሽጢ እታ ዋና ከተማ ምስኦም እዩ ዘሎ። እዚ እዩ። እቲ ህዝቢ ሱዳን እታ ሓንቲ ተርኡ ክፃወታ ዝኸኣለ ነቲ ዝነበረ ስርዓት 30 ዓመት ዝጨቆኖ ስርዓት ብሰላማዊ መንገዲ ክኣልዩ ይኽእል። እዚኦም ሎሚ ዝዋግኡ ዘለዉ ክልቲኦም ከዓ ጎንኻ ኣለና ኢሎም ን4 ዓመት ዝኸውን ኣተዓሻሽዮም እዮም። ጎኑ ከም ዘይኮኑ ብዙሕ ነገራት ተኻይዱ እዩ እዚ ዝሓለፈ ኣርባዕተ ዓመታት። ኣብተን ኣርባዕተ ዓመታት እቶም ኣብ ጎረባብቲ ዘለዉ ሃገራት እንታይ ተራ ነይርዎም? ምስ ኣልቡርሃን ይኹን ምስቲ ናይ ሕመቲ ዝበሃል ትካል ከመይ እዩ እቲ ጽልዋ? ሕጂ ኸ እንታይ ተራ እዮም ዝፃወቱ ዘለዉ እዞም ናይ ደገ ሃገራት ወይ እቶም ጎረባብቲ፣ እተን ዓበይቲ ሃገራት እውን ብሓፈሽኡ? እንታይ ኣሎ መስለካ፣ ፈለማ ኩሉ ግዜ ዝኾነት ሃገር፣ ምክንያቱ ነንጠቕሞም እዮም ዝሕልዉ ዘለዉ እምበር ሓላዊ ሃገር የብሎም እዞም ሰባት እዚኦም። ኣብ ስልጣን ዘለዉ ሓላዊ ሃገር የብሎምን። ነፍሲ ወከፎም ጠቕሙ ጥራይ ዝሕሉ ዘሎ። እታ ሃገር ሕጂ ኣብ ከምዚ ኩነታት ኣብ ሓደጋ እያ ትወድቕ። ከምዚ ኣቐዲሞ ዝብሎ ነበርኩ፣ ናይ ሱዳን ሃብታም ዓዲ እያ። ምስኡ ከዓ ቀንዲ ኣፍ ደገ መእተዊ ናብ ኣፍሪካ እያ። ተረዲካኒ? ብዙሓት ጎረባብቲ ሃገራት ይኹና ወይ ዞባውያን ዝኾና ሃገራት ካብ ጥቕሚ ሱዳን ክጥቀማ ዝደልያ ብዙሓት እየን። ባህርያዊ ሃብቲ እዚ ዘይበሃል እዩ ዘለዋ። ተረዲካኒ? እዚ ስለ ዝኾነ ግድነት እዩ ምትእትታው ናይ ኣህጉራዊ ምትእትታው ወይ ዞባዊ ምትእትታው ክህሉ። ሕጂ እቲ ነገሩ ኣብ ኩናት ምስ በፅሐ ወይ ኩናት ከይበፅሐ እንከሎ ብዙሕ ምትእትታዋት እዩ ነይሩ። ዋላ ንባዕሉ እዚ ወኪል ናይ ውድብ ሕቡራት ሃገራት ፎልከር ዝበሃል ሓደ ካብቲ ምትእትታዋት እዩ ዝበሃል። ኣብዚ ደረጃ ዘብፅሖ ነቲ ነገር። ተረዲካኒ? ሕጂ እውን እዚ ድሒሩ ድሕሪ እዚ ኩናት ዝሃቦ መግለፂ፣ እዚ ኩናት እዚስ ዝዕወት ወገን የብሉን፣ ተዓዋቲ የለን ብዝብል ደምዲምዋ እዩ። እዚ እውን ኣሜሪካ ኢላቶ እያ። ሕጂ ብፖለቲካዊ ጠቕሙ ኹን ናይ ኢኮኖሚ ጠቕሚ ኹን ሃብቲ ሱዳን እንዳተጓሕጓሐ እዩ ዝኸይድ ነይሩ። ሃብተን ሕጂ ኣለዋ ምስቲ መራሒ ሰራዊት ብርሃን ምስኡ ዝምድና ዘለወን፣ ምስኡ ከዓ መስቲ ካልእ ዝምድና ዘለወን። ተረዲእካኒ? ብዙሕ ምትእትታው። እቲ ምትእትታዋት ኣበይ ክረኣየካ ክእል ምስለካ? ኣብዚ ምግላል ወይ ምውፃእ ናይ ወፃእተኛታት ኣብ ሱዳን ተራእየ። እዚ ኩናት ምስ ተጀመረ ኣሽሓት እዮም ካብ ወፃእተኛታት፣ ብፍላይ ናይ ኣሜሪካ ልዕሊ 3,000 ዝኾኑ ኣባላት እዮም ወፂኦም። 3,000 ሰባት እንታይ እዮም ዝገብሩ ነይሮም ኣብ ሱዳን? ኣባላት ናይ ኤምባሲ ናይ ቁንስል ዝኾነ ውሱናት እዮም መስለኒ። ኣስታት 3,000 እንድሕር ኮይኑ መዓት ኣለዉ ማለት እዩ። ብመንፅሩ ናይቲ ካልእ ሃገራት እውን ክትሪኦ ትኽእል። ብመሰረቱ ክኣትዉ ከለዉ ከጥርሖም ዶ ኣትዮም ይኾኑ ኢልካ እውን ሕቶ ክለዓል ይኽእል እዩ። ብኸመይ እሱ ከኣል እንታይ ሒዞም ኣትዮም፣ እንታይ ገዲፎም እውን ሕቶ ክለዓል ይኽእል እዩ። ኦኬ፣ ሕጂ ኣትዮም፣ ኦልሬዲ ኣትዮም ነይሮም እዮም ኣብቲ ሃገር። እንታይ እዩ ዝሰርሕ ነይሩ? ስራሕ ምስኣን ኣይኮነን ኣብ ሱዳን ዘምፅኦም፣ ግድነት ዝሰርሕዎ ነገር ነይርዎም። ብመንፅሩ ካልኦት ሃገራት እውን ነይረን፣ ብዙሓት ነይረን። ሕጂ ንኣብነት ኣብዚ ናይ መወዳእታ መግለፂ ፕሬዚደንት ኣሜሪካ ዘውፅኦ፣ እዚ ጉዳይ ደው ክብል ኣለዎ፣ ተዓዋቲ የብሉን፣ እቲ ዝዕወት ወገን እውን ኣብ ልዕሊኡ እገዳን ወይ መቕፃዕቲ ክንገብር ኢና ዝብል ድሕሪ 20 መዓልቲ ካብቲ ኩናት እዩ ኣዊጅዎ ዝዘረባ። ዋይ ዋይ፣ ስለምንታይ ድሕሪ 20 መዓልቲ? 20 መዓልቲ ዘቀታተል ዘይነበረን። ድሕሪ 20 መዓልታት ከብኡ ምስኣ ተኣሳሲረ ሕጂ ክሓተካ ዝደለኹ ሲ፣ ኣብ ኢትዮጵያ ርኢናዮ ኢና፣ 2 ዓመትን ገለን ዝኸደ ኣማኢት ኣሽሓት መንእሰያት ሃሊቖም፣ ሰብ ተመዛቢሉ፣ ክንደይ ውርደት፣ ክንደይ ሞት፣ ክንደይ ስንክልና ወሪዱ። ብሰላም ክፍታሕ ዝነበሮ፣ ኣብ ጣውላ ክፍታሕ ዝነበሮ 2 ዓመት ወሲዱ። ኣብ መጨረሽቱ ኣብ ጣውላ ተፈቲሑ። ሕጂ ከም ትብሎ ዘለኻ ድሕሪ 20 መዓልቲ፣ 20 መዓልቲ ማለት ብዙሕ ሲቪል እዩ ሃሊቑ ዘሎ፣ ተመዛቢሉ ዘሎ፣ ጠሚዩ ዘሎ፣ ዓሪቑ ዘሎ፣ ተሰዲዱ ዘሎ። ኣብ መጨረሻ እውን ኣብ ጣውላ እዮም ክፈትሕዎ ኢልካ ግምት ትገብር፣ ካብ ናይ ዓለም ተመክሮ ርኢኻ ማለት እዩ። ሕጂ እንታይ ንምርካብ ክኸውን ይኽእል? ክሳብ ሕጂ እውን እቶም መራሕቲ እውን ዘደንጉዮም ዘሎ እቶም ክልተ ጀነራላት፣ ምክንያቱ ኣብ ከባቢኦም ዝተፈፀመ ታሪክ ይትረፍ ንዕኦም ንቆልዓ እውን ምህሮ እዩ። ሕጂ ኣብ ጣውላ ምምፅኦም እውን ዘይተርፍ ዝመስል እንዳኾነ ከሎ እንታይ ንምርካብ ክኸውን ይኽእል? እዘን ናይ ምዕራብ ሃገራት ኣሜሪካ እሰን ከ እንታይ ንምርካብ ክኸውን ይኽእል? ክሳብ ሕጂ እውን ዝፀንሓ ዘለዋ፣ ብሕጂ እውን ክንደይ ከም ዝፀንሕ ኣይፈለጥናን ዘለና። ኣራይ፣ ኣብዛ ናይ ኣሜሪካ ድሕሪ 20 መዓልቲ ምምፃኣ ድሒሩ ዝበፅሓ ፀብፃባት ናይ ስለያ ነይሩ። እዚ ጉዳይ እዚ ንኣብነት ቫግነር ዝበሃሉ ናይ ሩስያ ዝኣተውዎ፣ ንቻይና ገለ። ሕጂ ንጠቕማ ኢላ እያ እምበር ናይ ውግእ ሕድሕድ ሱዳን ገዲስዋ ወይ ናብ ዞባዊ ውግእ ከይቅየር ፈሪሓ ኣይኮነትን። ግን ሩስያ እንድሕር ኣትያ ብመንገዲ ቫግነር ድዩ ብካልእ ድዩ እንተኣትያ ወይ ቻይና እንተኣትያ ዳርጋ ጠቕማ ትንከፍ ኣሎ። ንጠቕሞም ኢሎም እዮም ድሕሪ 20 ዓመት መፂኦም። ምክንያቱ ዝበፅሖም ፀብፃባት ናይ ስለያ ነይሩ። ድሕሪ 20 መዓልቲ፣ 20 መዓልቲ ማለት እዩ። እሱ እዩ ዝመፅኦም። ሕጂ እውን እዞም መራሕቲ ኣብ መወዳእታ ከም ዝበልካዮ ናይ ኢትዮጵያ ዝካየድ፣ ምክንያቱ እቲ ስምምዕ ዝገበርዎ ዝኾነ ፖለቲካዊ ካቨር የብሉን፣ ወይ ናብ ፖለቲካዊ ስምምዕ ክሰግር እዩ ዝብል ኣተሓሳስባ ወይ ንእሽተይ ኣንቀስ ጫፍ የብሉን። ከመይ ገይሩ እቲ ረድኤት መሰጋገሪ ምትሕልላፍ፣ እቲ ሰብ ብድልየቱ ካብቲ ባይታ ወይ ካብታ መሬቱ፣ ካብታ ሜዳ ናይታ ኩናት ይእለ ብድልየቱ፣ ግዴታ ሓደ ሰብ ዘይብሉ። ይተርፍ ማለት ደሓር። ሕጂ እንታይ ንምባል እዩ? ኣዛ ካርቱም እንድያ ዘላ እታ ውግእ፣ ብድልየትኩም ውፁ፣ ተዘይኮነ እዚኣ ሓመድ ክንስሓ ኢና፣ ክንቀፅል ኢና ንሕና እያ እታ ስምምዕ። እዚ ስምምዕ ናይ ኩናት እዩ። ወላ ሓንቲ ተስፋ ዘለዎ ኣብቲ ከምቲ ዘበልዎ ፅሑፍ ስምምዕ ናይ ኩናት እዩ። ተስፋ ወላ ሓንቲ ተስፋ የብሉ። እዚ ጅምር ክብል እንከሎ፣ እቲ ኩናት ክጅምርዎ እንከለዉ ክልቲኦም እቲ ድልየታቶም ኣዝዩ ልዑል ነይሩ። እቲ ሓደ ነቲ ሓደ፣ እስኻ ሽፍታ ኢኻ፣ እስኻ ካብ ሰራዊት ወፂኻ ኣንፃር መንግስቲ ተበጊስካ ብዝብል ከሲስዎ። እቲ መሓመድ ሓምዳን ደገሎ ከዓ እዚ ገበነኛ እዩ፣ ንኣህጉራዊ ቤት ፍርዲ ክቐርብ ኣለዎ ብዝብል ከሲስዎ። ሕጂ ወላ ሓንቲ ባይታ ኣብ መንጎ ዝራኸቡላ ነጥቢ ኣይገደፉን። እንታይ ተስፋ ይረኣየካ ንዓኻ? ሓዲኦም ክሳብ ዝደክም ድዩ ክፅበ ዘለዎ እቲ ህዝቢ ዋላስ ክልቲኦም ክሰማምዑ ክኽእሉ እዮም? እንታይ ተስፋ ይረኣየካ ንዓኻ? እንታይ ተስፋ ይረኣየካ? ዝሰማምዑ ኣይመስለንን። ወላ ሓንቲ ተስፋ ናይ ስምምዕ የብሎምን። ምክንያቱ ዝኾነ ስምምዕ ንክልቲኦም ኣይጠቅምን እዩ። ሓቢሮም ንክሰርሑ፣ ኣብ ፖለቲካ ክመፁ፣ ክዛረቡ፣ ከምቲ ዝነበርዎ ዝነበራ ፀገማት ኣልዮም ከም ብሓድሽ ከም መራሕን ምክትሉን ኮይኖም ክሰርሑ እዚ ባይታ የብሉን፣ ተወዲኡ እዚ። ስለዚ እቲ ሓደ ነቲ ሓደ ከፅንት ኣለዎ። ኣብ ከምኡ እዮም በፂሖም ዘለዉ። እቲ ህዝቢ ኣብ ኢዱ ዝገብሮ ነገር የለን። እንትርፎ መሊሱ ክመውት፣ መሊሱ ክሽገር፣ መሊሱ ሰውራ ንክገብር። ኣብ ዝሓለፈ ናይ 4 ዓመት፣ ቅድሚ 4 ዓመት ዝገበሮ ሰውራ ሉል ዝመስሉ መንእሰያት እዩ ከፊሉ። እንታይ ከረኺቡ? መወዳእትኡ ምክልባትን ስደትን ጥፍኣትን ይመፅዎ ዘሎ። ሕጂ ከ እንታይ ክረክብ እዩ ክደግም? እወ፣ እቲ ህዝቢ እዛ ናይ ኩናት ግዜ ወፂኡ ክዛረብ፣ ወፂኡ ሰላማዊ ሰልፊ ክገብር ኣይትፅበዮን ኢኻ። ንነብሱ ክዕቁብ እዩ ዘለዎ፣ ወይ ከምኡ እቲ ሞራላዊ ሓላፍነትን ሕቶን ዘሎ። ኮይኑ ግን እቲ 4 ዓመት ዝተቃለሶ እውን ውሑድን ቀሊልን ኣይነበረን። ብሰላማዊ ኣገባብ ዝተቃለሶ እውን ዓለም ሙሉእ ዝረኣየ እዩ። ሕጂ ናይዞም ክልተ መራሕትን ብዓለም ከዓ ብዘሎ ናይ ጎረባብቲ ሃገራትን ርኢና ኣሎና። ብውሽጢ እቲ ህዝቢ ኸ ከመይ እዩ እቲ ዝወርዶ ዘሎ? ብቁፅሪ፣ ብዝሒ፣ ብሞት ዝተፈልዩ ድዩ፣ ዝተፈናቀሉ ድዩ፣ ዝተንከሉ ድዩ፣ ኣሎ ድዩ? ቁሩብ ሓርፋፍ ገምጋም ዝሰማዕካዮ ሓበሬታ እንታይ ክትብለና ትኽእል? ኣወል፣ ህዝቢ ዝተሰደደ ህዝቢ ኣዝዩ ብዙሕ እዩ። ንቻድ ዝኣተዉ ኣስታት 20,000 እዮም ዝበሃሉ። ከምኡ እውን ንደቡብ ሱዳን ዝኣተዉ ኣብታ ዶብ ተሓፂሮም ዘለዉ በሽሓት እዮም ዝቁፀሩ። ኣብቲ ውሽጢ ሃገር እውን ኣብ ዞባታት ተሰደዱ ብዙሓት እዮም። ህዝቢ ሱዳን መብዝሑ ካብ ኢድ ናብ ኣፍ እዩ እቲ መነባብሮ። እታ መዓልታዊ መነባብሮ ዝነበረት እውን ስኢንዋ እዩ ዘሎ። ፀብፃባት ናይ ውድብ ሕቡራት ሃገራት ኣስታት ሓደ ስልሲት ካብ ህዝቢ ሱዳን ሲ ቅድሚ እዚ ኩነታት ከይተፈጥረ ተፀባይቲ ረድኤት እዩ ነይሩ ዝብል መግለፂ ውፅኡ። ቅድሚ እቲ ኩነታት። ሕጂ ኸ ከመይ ይኸውን መስለካ? እታ ሓንቲ ብልጫ ወይ ስታይ ዘላቶም ሱዳናውያን ተቐበልቲ ጋሻ እዮም፣ ተሓቋቆፉ፣ ይደጋገፉ። ኩሉ ካብ ሱዳን ተሰደደ፣ ካብ ካርቱም ተሰደደ ነተን ዞባታት ኖርማል ሰባት እዮም ተቐቢሎሞ። ካብታ ዘላቶም ተማቒሎም ኣብታ ገዝኦም ኣቢሎሞ። ኣዝዩ ዝኸፍአን ዝገደደን ፀገም እዩ ኣጋጢምዎ ዘሎ ህዝቢ ሱዳን። ዝኾነ ወፃእተኛ ሃገሩ ተሓተሉ መፂኦም ብመራክብ ድዮም መንገዲ ስዑድያ ድዩ ገለ ወፂኡ እዩ ሰብ። እቲ ሱዳናዊ እውን ክወፅእ ዝኸኣለ ገንዘብ ዘለዎ ወፂኡ እዩ። እቲ ድኻ ኣብተን ዞባታት ከይዱ ተዓቂቡ ኣሎ። እንተ ናትና ናይ ኤርትራውያን ስደተኛታት ኣብ ሱዳን ዝነበሩ እቲ ዝኸፍአ እዩ ኣጋጢምዎም። ተሰዲዶም መፂኦም ተዓቂቦም ከለዉ ዳግማይ ስደት ኣርኪብዎም ኣሎ። ሕጂ ዳግማይ ስደት ከርክቦም እንከሎ እዚ ኩሉ ሰብ ኤምባሲታት ወይ ሃገራቱ ክኣልዮ እንከለዋ ኣብ ሱዳን ዝነበረ ኤርትራዊ ኣይኮን ንክእለ ወይ ኣብ ኤምባሲ ክዕቆብ እዚ ኩሉ 2% እንዳኸፈለ እንኮ ሓበሬታ እኮ ኣይረኸበን። ከምዚኣ ግበሩ፣ ከምዚኣ ተኣለዩ፣ ከምዚኣ ዝብሎ ካብቲ ኤምባሲ ኣይረኸበን። ንኤርትራ ዝኸዱ ብዙሓት ኣለዉ፣ ዝኣተዉ ገለ ዝበሃል ናይ ውልቀ ተበግሶ ብገንዘቡ ብፃዕሩ ብገለ ዝኸደ እዩ እምበር መንግስቲ ዝገበሮ መደብ ኣነ ክሳብ ሕጂ ዝሰማዕክዎ ነገር ወላ ሓንቲ የብለይ። እወ፣ ነቲ ብውልቆም ተበጊሶም ናብ ዶባት ኤርትራ ዝኣተዉ ኸ ኣኪቦም ይስእልዎም፣ ኣኪቦም ከም ዝተቐበልዎም ኣምሲሎም እዮም ዝገልፅዎም ዘለዉ። እቲ ዘሕዝን ነገሩ ማለት እዩ። እዚ ኣለካ ኣለዉ ንደቡብ ሱዳን ገፆም ዘምረሑ ኣብታ ዶብ ኮፍ ኢሎም ኣለዉ መሳኪን። ኣብ ሓዲግ ኣይ ደቡብ ኣብታ ሰሜኖም ኮፍ ኢሎም ኣይ ደቡብ ሱዳን በፂሖም ኣብቲ በረኻ ኮፍ ኢሎም ኣለዉ። እወ፣ ናብ ኢትዮጵያ ክኸዱ ዝፍተኑ ከማን ከምኡ ኣብ ዶባት ዘለዉ እዩ ዝዝረብ ዘሎ። ሕጅስ ናይ ሱዳን ፀገም ኣሎ እንድዩ፣ ፀገሞም እዩ፣ ሃገሮም እዩ፣ ክሽገሩ ክፅገሙ ንቡር እዩ። እንተ ናይቲ ኤርትራዊ ከዓ ዝገደደ እዩ። ዳግማይ ስደት፣ ዳግማይ ምክልባት፣ ዳግማይ ሞት፣ ዳግማይ ኩናት። እዚ እዩ እቲ ሰብኣዊ ወይ ሰብኣዊ መሰላት ዘለዎ ወይ እቲ ኩነታት ህዝቢ ሱዳንን ኣብኡ ዝነብር ህዝብን ዘለዎ እምበር ሃገር ዘለዎ ኤምባሲ ዘለዎ ትግደሰሉ ሃገር ኩሉ ተኣልዩ እዩ። ኩሉ ብዝብፃሕ በፂሑ እዩ። እዋ ነዊሕ ከይሕዘካ መታን እንታይ ይረኣየካ ቁሩብ ኣብዚ ዝመፅእ ግዜ ማለት በቶም መራሕቲ እኳ ርኢና ኣሎና፣ ግን ካብ ናይ ደገ ሓይልታት ክኾነ ካብ ገለ ኮነ እንታይ ይረኣየካ ንዓኻ? እንታይ ኣሎ ተስፋ ተንብረሉ ነገራት? እቲ ነገር ሕጂ ኣብዛ ናይ ኣብ ጅዳ ዝገበርዋ ስምምዕ ሲ እሰማምዑ ቁሩብ ተስፋ እህልዎ ዝብል ኣተሓሳስባ ነይሩ እንድዩ። ግን ድሕርዛ ስምምዕ ዝፈረምዋ እታ ነገር ኣዝያ ናብ ዝበኣሰን ናብ ዝገደደን እያ ትኸይድ ዘላ። ከመይ ማለት? ናብ ዝበኣሰ ማለት ከመይ ማለት እዩ? ከምታ ኣቐዲመ ክብላ ዝፀናሕኩ ናይ ኩናት ስምምዕ እዩ። እሞ ኩናት ብኩናቱ ኣብ በረኻ ኣይኮነን፣ ኣብ ዋና ከተማ፣ ኣብ ዋና ከተማ ኩናት። ሕጂ ንኣብነት ካብ ዝጅምር 15 ዝሓለፈ ወርሒ ጀሚሩ እዚ ኩነታት እዚ 15 14 ጀሚሩ ክሳብ ኣብዚ ስዑድያ ዝሰማምዑ ክሳብ ዛ ሎሚ ኩናት ደው ኣየበሉ። ኣብ ወርሒ ዝኣክል ስስ ኣብ ዝበፅሕዎ ነገር ወላ ሓንቲ የለን። ኣብ ወርሒ ዝኣክል በሽሓት ዝኾኑ ቁሱላት፣ በሽሓት ዝኾኑ ሬሳታት ኣብ መንገዲ ተደርብዮም። ከም ንቡር መቃብር ቀብሪ ዘይረኸበ ሰብ ኣሎ። ክሳብ ሎሚ ኣብ መንገዲ ዝመሽመሸ ሬሳ። እዚ ኩነታት ተፈጢሩ ኣብዚ ውሽጢ ወርሒ ወላ ሓንቲ ውፅኢት ክረኽቡ ኣይከኣሉን። እዚኦም ተዓዊትና ብሉ፣ እዚኦም ተዓዊትና ብሉ። ዝተዓወተ ወገን ከዓ የለን። እቲ ዝኸሰረ ህዝቢ ሱዳን እዩ። ብሕጂ እውን ብኩናት ዝፍታሕ ወይ ብኩናት ብረት ክንውድኦ ኢና ዝብል ኣተሓሳስባ ጥራይ እዮም ኣብ ሓንጎሎም ኣስፊሮም ዘለዉ። ግን ብኩናት ዝውዳእ ተስፋ የለን። ንኣብነት እተን ፖለቲካውያን ሓይልታት ኣለዋ። ኣህጉራዊ ምትእትታው ብቕንዕና ኣህጉራዊ ምትእትታው እንተዝህሉ ወላ ሓንቲ ፀገም የብላን። እታ ቅንዕና የላን። ግን ኩሉ ነንጠቕሙ እዩ እምበር ሱዳን ኣይንታዮም እያ ዋላ ፋሕ ትበል። ብቕንዕና ምትእታው የለን። ስለዚ ናብ ዘበኣሰ ክብለካ እንከለኹ እቲ ኩናት ክቕፅሉ እዮም። እቲ ትሕተ ቅርፂ ዝበሃል ናይ እታ ዋና ከተማ ካርቱም ዳርጋ ምስ ባይታ እዩ ኮይኑ ዘሎ። እታ ቤተ መንግስቲ ቀስረ ጀምሁሪ ትበሃል ርኢኻያ ትኸውን ኣብ ስእሊ ዜናታት፣ ልክዕ ከምዚ ባፅዕ 91 ዝነበረቶ ከምኡ እያ ኮይና። 90 ዝነበረቶ ባፅዕ ልክዕ ከምኡ እያ ኮይና። ግቢ ናይ ባፅዕ ተሪኢኻያ ኮይንካ ልክዕ ከምኡ እያ ኮይና እታ ቤተ መንግስቲ ኣብ ካርቱም ዘላ። እዚ ኩሉ ጥፍኣትን ህልቂትን ንምንታይ እዩ? መወዳእቱ እዚ ኩሉ ምስ ኣጥፋእካ ኣብ ጣውላ ኮፍ ክትብል፣ ኣብ ጠረጴዛ ኮፍ ኢልካ። እቲ ዝገደደ ከዓ ኩናት ቅድሚ ሕጂ ምፍንጫል ሓደ ኣካል ናይ ሱዳን ፈጢሩ እዩ። ሕጂ እውን እቲ ሓደ ስርዓት ሰራዊት ናይ ዳዕም ሰሪዕ ወይ ቅልጡፍ ረድኤት ዝበሃል ዘሎ ናይ ሕምቲ መሓመድ ሓምዳን ደገሎ ኣብ ካርቱም ተተሳዒሩ ዳርፎር ክኸይድ እዩ። እዚ እንታይ ንምባል እዩ? መወዳእቱ እውን ዳርፎር ሓንቲ ሃገር ክትከውን እያ፣ ክትፍንጨል እያ። ንኣብነት ካብ 55 ዝጀመረ ኩናት ናይ ደቡብ ሱዳን ኣብ 72 ብስምምዕ ኣብቂዑ፣ ኣብ 83 ኮን ብሓድሽ ጀሚሩ። ኣብ መወዳእቱ 2011 ተፈልያ ሱዳን። ካላስ እዚኣ ተፈልያ እያ እሞ ሱዳን ሰላም ክንረክብ ኢና ዝብል ኣተሓሳስባ ኣብ ሓንጎሎም ኣሕዲሮም። ኣበይ ኣሎ ካብ 2011 12 ዓመት እንታይ ሰላም ረኺባ ሱዳን? ሕጂ እውን እዚኦም ተተፈልዮም ሰላም ክንረክብ ኢና ዝብል ክመፅእ እዩ። ፅባሕ ንግሆ ምብራቕ ክጅምሩ እዮም ሸርገ ሱዳን። ንባዕላ እታ ሰሜን ሱዳን ትበሃል፣ ኣነ ከይደ እቲ ቦታ ፈልጦ እየ፣ ናብራ ኣይኮነን ዘለዎ እቲ ሰብ። ኣስታት 3 4 5 ኪሎ ሜተር እዩ ዝኸይድ ማይ ክወርድ ካብ ናይል። ዝኾነ ትሕተ ቅርፂ የብሉን። እቲ ሃብቲ ኣብ ካርቱም ዘንፀባርቕ ክትሪኦ ከለኻ በቃ እዚኣ ጠሚዩ ዝሓድር ዜጋ የብላን እዛ ሃገር እዚኣ ጥራይ ኢኻ ትብል። ካብኣ ናይ ውሑዳት ኪሎ ሜተራት ክትወፅእ እንከለካ ተካል ናብራ ኢኻ ትርኢ። ሕጂ እውን ከምዚ እቲ ዝገደደ ዳርፎር ገፁ ተኸይዱ እቲ ጉዳይ ዳርፎር ንባዕላ ሃገር ተኮይና እቲ ምትእትታዋት ናይ ሃገራት ኣይተርፍን እዩ። ዳርፎር ንባዕላ ካብ ፍራንሳ ትዓቢ ተኮይናስ ዋይ ኖት ሓንቲ ሃገር ዘይትኸውን? እቲ ሃገር ናብ ከምኡ ኩናት እንድሕር ኣብ ጠረጴዛ ዘይተፈትሐ እቲ ሰብ መሰሉ ዘይረኸበ ኣብ ስልጣንን ኣብ ሃብትን ኩሉ ግዜ እንዳ ተመቃቐለት እያ ትኸይድ። ብሓንሳብ ንማቐል ኣብዛ ማእከል ኮይና ዶ ኣነ እታ እጃመይ ወሲደ ክእለ እየ ክብለካ እየ። ኖ፣ ኖ፣ ኣነ ክውፅዓካ እየ ተወፂዕካ ንበር ትሕተይ ክትብለኒ ተኮይንካ ኣይደልን እየ ክብለካ። እቲ ነገሩ ናብ ከምዚ እዩ ዝኸይድ ዘሎ። ተለፅ ኣለካ ሓንቲ ሃብትታት ናይ ሱዳን እዚ ኮላ ተፍርህ ገረብ ኣላ። ሱዳን ሃሻብ እዮም ዝብልዋ። ኮላ ኣብ ብዙሕ ነገራት እዩ ዝኣቱ ኣብ ቴክኖሎጂ። 70 ሚእታዊት ናይ ዓለም ካብ ሱዳን እዩ ዝፈሪ። ዓለም ካልእ 30 ሚእታዊት ጥራይ እያ ተብል። ነዚ ኩሉ እቲ ድኽነት ዘሎ ነቲ ድኽነት ድኽነቱ እዩ። ተረዲእኒ። ነቲ ብኡ ዘሎ ብምሉእ ነቲ ህዝቢ መዋፅኦ ፍጠር፣ ከምኡ እውን ኤርትራውያን ኣብኡ ዘለዎ መዋፅኦ ፍጠር ኢና ክንብል ንኽእል። ወይ ኣሜን፣ ኣሜን። ዝግባኣና ዝሓሸ መጻኢ ዝሓሸ ጽባሕ ክህሉ ተስፋ ንገብር። መደበይ እንዳወዳእኩ እየ፣ ዝተወሰኸ ርእይቶ መልእኽቲ እንተለካ ክሰምዓካ። መልእኽቲ እኳ እንትርፎ ተስፋ ምግባር፣ ናትና ከይኣኸለስ ናይታ መዕቆቢትና ዝነበረት መውኣላ ኣብ ታሪኽና ተራ ዓቢ ተራ ተጻወተት ሃገር ኣብ ከምዚ ክትበጽሕ ዘሕዝን እዩ። ናይ ብሓቂ ዘሕዝን እዩ። ሕጂ ቀደም ኣብ ግዜ ሰውራ ኣልያትና ደጀን እያ ነይራ። ሕጂ እውን እዚ ዲክታተሮ ስርዓት ስታ ሓንቲ መዕቆቢትና ዝነበረት፣ መን ኢኻ ዝብለካ ዘይብላስ እሳ እያ ነይራ። እሳ ከዓ ከም ጸገም ክትረክብ ብጣዕሚ የሕዝን። ኣብ መወዳእትኡ ተስፋ ገብር ኣብ ፖለቲካዊ ስምምዕ ንክበጽሑ። ተረዲካኒ? ኣብ ፖለቲካዊ ስምምዕ ኣብ ጣውላ ክፍታሕ ዘይተኻእለ ብብረት ኣይፍታሕን እዩ። እዚኣ ወደሓንካ ለካ ደልሻ ሓወይ። የቐንየለይ ብጣዕሚ ኢብራሂም። የመስግን እዚ ዕድል ዝሃብካኒ። ኣብ ቀጻሊ እውን ንራኸብ ንኸውን። ክንራኸብ ኢና። ካብ ሱዳን ዝነበረት ናይ ፍትሒ ምንቅስቃስን ናብ ኢትዮጵያ ዝኸደትን ኩሉ እቲ ድሕረ ባይታ ክትነግረኒ ኢኻ። ብዙሕ ሰብ ነቲ ዛንታ ወይ ነቲ ታሪኻዊ ፍጻሜታት ዘይክፈልጦ ወይ ክርስዖ ክእል እዩ። ክነምጽኦ ኢና፣ ክንዛረበሉ ኢና። ንዕኡ ዝምልከት ሓበሬታ ክኣክብ። ጸገም የለን። የቐንየለይ ንሎሚ፣ ኣዝየ የመስግነካ። መርሓባ፣ የቐንየለይ ንዓይ እውን። ሰላም።